أرسط زينام قدماء منستر أبي أحمد كما هاجروا وقرنوا بزلوا بروجكتات هاجر بزبلت لمعات مسعرن ولدون مستقدار يسرح منه تزاريبا حزب كريستيان تمرت مسكال زحازو ميقرا بهالاينت مكالن قدامنت نسلام مهابن بتكبار كفصمو ميكبا كبلو تساتفتي بعل دمرا مسكال كتما አዲስ አበባ ዝኮና ቦታ ሃይማኖት ገልጸዋል ሎሚ ዝተኸበሩ በዓላት ደመራ መስቀልን መውሊድን በሰላም ከም ዝተዛዘሙ ሓበራዊ ግብረ ኃይሊ ጸጥታን ድሕንነትን አፍሊጡ السلام تنتقبلوا كبرات تختاتلتي نزعات زتدالو زيناتات حزنا لكم قريبنا لنا زيناتات جيتاچو على محابركم كصنحه اقديمن ملا صعبتي منت كريستنان كوا 2016 عام تمرت بعل مسقل ابصحكم كبلي فوتو سناي مكتال نكونلكم ان تمنخو نافلاماي زينا كسجر يا احمد ابو مرها جبري مرام بالعسرا ماخل مجبات تصفى برهان من محدار كتما አዲስ አበባ ተረኺቦም نعقم دخمات ماديا كافيلوم بمحدار كتما አዲስ አበባ كفله كتما قللي بالمود كچني مدهنا عالم اب زبሃል ከባቢ ዝተሃነጸ መበል 20 ማእኸል ምገባ ተስፋ ብርሃን ቀደማ ሚኒስትር አብይ አህመድን ካልኦት ለዓሎት ሓለፍ ስራሕ መንግስቲን ኣብ ዝተረኸብሉ ብዕሊ ስርሑ ጀሚሮም ምምሕዳር ከተማ አዲስ አበባ ገበርት ሰናይታ ከተማ ብምትሕብባር ብርክት ዝበሉ ስራሕቲ ፍጽም ምህላው ከንቲባ ዳነች አቤቤ ገሊጸን መበል 20 ማእኸላት ምገባ ተስፋ ብርሃን ውን በዚ ከይድዩ ጋህዲ ኮይኑ ኢላን ሎሚ ግልጋሎት መሃብ ዝጀመረት ማእኸል ምገባ ልዕሊ 500 ዝኾኑ ዓቕመ ድኹማት ነበርቲ ኣብ መዓልቲ ሓደ ግዜ ዝተመጣጠነ ምግቢ ዘቕርብ ምዃኑ ውን ተገሊጹሎም بعل مسكال بملا إثيوبياويان تعبتي منات كريستنا بدموق كنتات تخبرو علوم قدم كبل أبستفلاليو كبابتات إثيوبيا سنسرعات دمرا بدموق كنتات هيمانوتاوي سرعاتو حليو تساليتو قصيلو دما بعل مسكال بملا إثيوبياويان تعبتي منات كريستنا تخبرو نتيب على ملكيتوم باتريارك أرثوذكس تواهدو بيت كريستيان إثيوبيا بصو قدوس أبون ماتياس بتوكالي مكايد سرح لعلوى بيت كنت أرثوذكس تواهدو بيت كريستيان إثيوبيان لكباباس هاجر سبكت بحر دارن بصواون أبراهام أبيلوم أبزم حلالفو ملختي مسكال دحنت زهب كمون سلام فغري حدنت سبخلو بعل كم زخونه قليصهم ممنان استمرو مسكال بمختال تمثاليت فغري زخونه بعل بحبرتن حدنتن كخبرو كم زقبا بصونتهم أغنزيبهم مجلس مسكال أب زخونو سلام فغري مرددا حدنتن يقريتان منبار كم زدليون قليصهم بعلات دمرا مسكالن موليدن بسلام كم تزازمو حبراو جبر حيلي ጸጥታን ድሕንነትን አፍሊጡም እቲ ግብረ ኃይሊ ቅድመ ምድለዋት ከም ዝገበረን ነገራት አቀዲሙ ብምትንታን ተቃላዕቲ ቦታታትን ከባብታትን ብምፍላይ ኃይሊ ሰብ ብምውፋር ነትስራሕ ሓገስ ዝኾኑ ቴክኖሎጂታት ብምጥቃም ከምውን ምስ ምልከቶም አካላት ተሓባቢሩ ብምስርሑ ቶም በዓላት በሰላም ምዝዛሞም ተመላኺቱም ቶም በዓላት በሰላም ንክዛዘሙ አበርክቶን ዝገበሩ አካላት ተሓበራው ግብረ ኃይሊ ምስጋና አቅሪቦም ኣብ ቀጻሊ ኣብ ዝኽበሩ ህዝባውን ሃይማኖታውን በዓላት ውን ቲ ሕብረተሰብ ከምቲ ልሙድ ሰናይ ተግባሩ አጠናኺሩ ንክቅጽል ጻውዒት ቀሪቦም ኮሚሽን አመራር ሓስራሕ ስጋት ሓደጋን ሓዊን ቀድመ በዓል ደመራ ብዝተፈላለዩ ሜላታት አቢሉ ብዝሰርሖ ግንዛበ መዕተሪ ስራሕቲ ምስ መተሓበርቲን መራሕቲ ሃይማኖትን ከምውን አካላት ጸጥታን ኮይኑ ብዝፈጠሮ ቅድመ ግንዛበ በዓል ዳሜራ ብሰላም ምሕላፉ አፍሊጡ ከም ጸብጻብ ግልጋሎት ዜና ኢትዮጵያ ኮሚሽን ሓቢሮም እቲ በዓል ብሰላም ንክዛዘምን ዝሰርሑ አካላት ኩሎም ምስጋና አማሐላሊፉ ሎሚ 17 መስከረም 2016 ዓም ተምረት ንዝኽበር በዓል መስቀል ሓደጋ ከይጋጥማ አድላይ ዘበለ ጥንቃቐ ክግበርን ብሰላም ክዝዛዘምን እቲ ኮሚሽን ጸዊዑ
ሕብረተሰብ ንሓደጋ ባርሓዊን ካልኦት ሃንደበታዊ ሓደጋታትን ግልጋሎት ኣምቡላንስ ንምርካብ ብስልክ ቁጽርታት 939 ወይ ድማ ብ0111 555300 ደው ኢሎም ንክውከሱ እቲ ኮሚሽን ኣተሓሳሲቡ። ቀዳማይ ሚኒስትር አብይ አሕመድ ከመሃገር ይውገኑ ብዘለው ፕሮጀክታት ሃገር ብዝበለጸ ልምዓትን ጻዕርን ንወለዶን ምስጋር ይስራሕ ምህላው ተዛሪቦም በቤት ጽሕፈት ቀዳማይ ሚኒስትር ክትትል ዝግበረሎም ፕሮጀክታት ተሳተፍቲ ዝኾኑ ሰራሕተኛታት ኣብ ቤተ መንግስቲ ቀዳማይ ሚኒስትር አብይ አሕመድ ኣብ ዝተረኸብሉ መርሃ ግብሪ እንግዶት ምሳሕ ተሳሊጡ ሻገር ትበለጽጋለች ትለወጣለች እዛ ሃገር ክትምዕብልያ ክትልወጥያ ሽዑ አቦታታይ አሰረም ቢሮም ዝብል ሕቶን ትልዓል ልክዕ ከም ቀዳሞት አቦታትና ቁም ነገር ሰሪሖም ዝሓለፉ ናትና ስራሕውን ሽዑ ዝዝከር ይዝኸውን አበ ኢትዮጵያ ዝፍለጡ ንጉሳት ብኩናት እዮም ዝፍለጡ ኩናት ብምውፋር እዩ አበ ላሊበላ ምስ ነገሱ ውቅር አብያተ ክርስቲያን ንምስራሕ እንትጅምሩ ብዙሕ ይቕልደሎም ነይሩ እዚ ንጉስ ናብ ኩናት ኣይዋፈርን እንዲዩ እምኒ ዝጸርብ ዘሎ ይበሃል ነይሮም ኩናት ምልክት ጅግንነት ነይሩ ኣብቲ እዋን ማሕበራዊ ሚድያ ተዝህሉ ምተነቐፉ ነይሮም ንስኻትኩም እውን ኣሰር ገዲፍኩም ክትሓልፉ ከም ዝግባእ ክትሓስቡ ኣለኩም እቶም ቀዳማይ ሚኒስትር ኣብ ዘስምዕዎ መደረ ዝማዕበለት ኢትዮጵያን ወለዶን ምስግጋር ኣብ ሰናይ ተግባር ምውፋር ዝተጀመሩ ስራሕቲ ጽሬቶም ተሓልዩ ክዛዘሙ ከም ዝግባእ እውን ኣገንዚቦም ይህ ዓመት በጣም በርካታ ድሎች ይመዘገቡበታል ኣብዚ ዓመት ብዙሕ ዓወታት ክምዝገቡ እዮም መብዛሕትኦም ፕሮጀክትታት ክዛዘሙ እዮም ዘሎ ቅልውላው እውን ቀስ ብቐስ ክዝሕል እዩ ኢትዮጵያውያን ኣሕዋት ልቢ ገይሮም ብምዝታይ ብህድኣት ሃገሮም ምህናጽ ክጅምር እዮም ዝተረከብናያ ጽንዕቲ ኢትዮጵያ ንደቅና ክነረክባ ኢና ኣብዚ ዕላማ ንምስታፍ ዕድል ዝረኸብኩም ሰባት ብምሉእ ልቢ ክትሰርሑ ይግባእ ሰባት ፈልሲ ንትከል እንትበሃሉ ዓቕሚ የብሎምን ከተማ ነጽሪ ናይ ጽጉማት ገዛ ንስራሕ እንትበሃል ዓቕሚ ስእኑ ኣሕዋቶም ንምቕታል ከተማ ንምዕናው ግና ዓቕሚ ኣለዎም ከምቲ ኣበ ጥፍኣት ዝሰልጠናዮ ኣበ ሰናይ ተግባር ተናሓብር ክንደየናይ ምሰራሕና ሰናይ ስራሕ ንሕልና እውን ጽቡቕ እዩ እንትንኸይድ እውን ኣብ ቅድሚ ፈጣሪና ይንሕፍርን ዝሓስኩምዎ ስራሕ ኣጽፊፍኩም ንውጽኢቱ ክትበቕዑ ሓደራ ይብል መሰረተ ቤተ ክርስቲያን ወሃቤ ሰላም መድኃኔ ዓለም መስቀል መድን ለለነ አምን ወሃቤ ሰላም መድኃኔ ዓለም መስቀል መድን ለለነ አምን ህዝበ ክርስቲያን ትምህርተ መስቀል ዝሓዞም ይቕረ ባህላይነት ምክኣልን ቀዳምነት ንሰላም መሃብን ብተግባር ክፍጽሞም ይግባእ ክብሉ ተሳተፍቲ በዓል ደመራ መስቀል ከተማ አዲስ አበባ ዝኾኑ ኣቦታት ሃይማኖት ገሊጾም በሪሁ ብርሃነ ኣዘራሪብዎም ኣለዉ እዙ መስቀል እዚ ኩላትና አብይና ሒዝና ዘኒህና ኣብ እንተሰብ ክሳድና እንተሰብ ኢድና እንተሰብ ክዳንና ገርና ቀሪጽና ዘኒህና መስቀል ናይ ድሕነት ደቂ ሰባት ምልክት እዩ ማለት እዩ ትመልእኽቱ ሒዝዎ ዘኒኦ መልእኽቲ ጌታናን መድኃኒናን ኢየሱስ ክርስቶስ ኣብዙ መስቀል እዚ ተሰቂሉ ደሙ ኣፍሲሱ መስዋዕቲ ኮይኑ ኃጢአትኩም አጥፊኡ ናብ ዘለዓለም ህይወት ኣብቅዕኩም እዩ ኢልካ ትመስክረሉ ነገር ማለት ንምስክርና ዘለና መስቀል ተሸኪምና መስቀል ተወቂርና መስቀል ከዳና ዝኩሉ ኣብ ቤተ ክርስቲያን ጉላቱ ንገብሮ ዘለና እንታይ ድሕነት ደቂ ሰባትና ንእውጅ ዘለና
ስለዚህ መስቀል ድሕነት ደቂ ሰባት ይትዋና ተልእኮ ማለት እዩ ክርስቶስ ኣብ መስቀል ተሰቂሉ ዝገብርዎ ኣይፈልጡን እሞ ይቅር በለሎም ኢሉ ናይ ምሕረት ኣዋጅ ኣውጅልና እዩ ስለዚህ በዓለ መስቀል ክነኽብር ተለና ቀይም ሒዝና ነኽብረቶ ኮይና ዋጋ የብሉን ስለዚህ ዓለም ክጥምተና ናባና ክመጽእ ንሕና ናይ ምሕረት ሰባት ናይ ይቅርታ ሰባት ክንከውን ናይ በረከት ሰባት ክንከውን ኣለና ብመጻል እውነይ ቱ ንዛረቦ ብህይወት ክንገብሮ ቱ ኣብ ሓጢያት ዘሎ ኣብ ጥፋት ዘሎ ካብ መስቀል ድሒኑ ዘሎ ብምሉእ ናብዚ ክመጽእ እግዚአብሔር ሕግዘና ብጸሎት እንማሕፀን መስቀል ኣብዚ ዓለም ብቻ ዘይኾነስ ናይ እግዚአብሔር ሓሳብ ናይ እግዚአብሔር እቅድ ስለ ዝኾነ ንዘላለም ዝንብር እዩ ኣብ ምድሪ ብቻ ዘይኾነስ ኣብ መላእክቲ ሕብረት ዘሎ ስለ ዝኾነ ኩልና ናይ መስቀል ጉዕዞ ንጓዓዝ ትዕግስቲ ሃለና መስቀል ትዕግስቲ ዘምህረና መስቀል ሰላም ዘምህረና መስቀል ፍቅሪ ዘምህረና መስቀል ሓድነት ዘምህረና መስቀል ምትሕስሳብ ምርዳ ዝጠመ ምዕንጋል ዝጠመ ምሳይ ዘይብሉ ንሓደ ምንርዳ ይዝበለና እحنا ምንም ይንበረና ክርስቶስ ይማና ተሰቂሉ ንአና ኮይኑና እንጀራ ኮይኑና ዝብላዕ ኮይኑና በሐጭር ቃላት ንጥቃስ ንሕር ኮይኑ መስቀል አብርሃ እንኩሉ ዓለም መሰረተ ቤተ ክርስቲያን ይዝብለና መስቀል ንኩሉ ዓለም ዘብርሃዩ ናይ ቤተ ክርስቲያን ድማ መሰረታዩ ዓምዳን ድዳን መሰረታን ማለት ምክንያቱ ኣብ ቤተ ክርስቲያን ተሬንያ ብትልዓሊ ጉልላት መስቀል ይዘለዎ ኣብ ጉልላት መስቀል ተዘይብሉ ቤተ ክርስቲያን ክባህሉን አይካልን ስለዚህ መሰረተ ቤተ ክርስቲያን ይዝብሎ መስቀል ማለት ድማ ዝተመሰቀለ ትርጉም ምስጥር ዝሓዘለ መማለት መከራ ስቃይ ቀቀራኒዮ ልደት ዝብል ትርጉም አሎ መስቀል ማለት ቅዱስ ያሬድ ከገልጾ ኸለኻ እንታይ ብለና ዲበ መስቀሉ ገብረ ሰላም አመለልተ መስቀል ሰላም ገበረ ምክንያቱ ኣብዚ ዓለም መከራ ስቃይ ኣብ ዝነበሩና 5500 ዘመን አምላኽና መድኃኒትና ኢየሱስ ክርስቶስ ኣብ ቀራንዮ ተሰቂሉ ብሳዶ አላዶ ዳናት አዴራ ሮዳስ ተሸንኪሩ 73 አኪሎሶ ካብ ርእሱ ተደፊኢሉ አመለልተ መስቀል ብምዃን ሰላም አውሪድልና ማለት ስለዚህ ሰላም ማለት መስቀል ማለት ሰላም ማለት እዩ ናይ መስቀል ዓብይ መልእኽቲ እንታይ እንተይልና መስቀል ሰላም እዩ ኣይኮነን ዶ ሰባት ምስ ሰባት ተሪፉስ እግዚአብሔርን ሰባት ዘጣረቀ እዩ ማለት እዩ እግዚአብሔርን ሰባትን ይቅር ክባሃሉ ማለት ማዕረ ኮይኖም ይቅር ይባሃሉን እግዚአብሔር ይቅር ዝሓት ነገር ይውሉን ግን ይቅርታ ይቡ እግዚአብሔር ቡቱ ንጽህ ደም ናይ ኢየሱስ ክርስቶስ ደም ምክንያት ንደቀ ሰባት ምሒሩ በመፈረ ተቀቢልዎ ደቀይሉ ተቀቢልዎም ናብቲ ናይ ቀደም ናይ ክብሪ ቦታኦም ናብ ገነት መሊስዎም ማለት እዩ ስለዚህ ዓብይ መልእኽቲ እንታይ በስቀ ዘንዮ ይቅርታ محرات عرقي حدقات متحللاي مفقر ناتكا زي كونس ناي حاوكا صقم مرأي ناتكا زي كونس ناي حافتها صقم مرأي اقدم كهك نعاي زي كونس نحافتي نعاي زي كونس نحاوي يسكتوا نوع على يكون تسائلوا مسكل زل نازل انتايو نمعالكم يتحسوا نحاوكم حسوا نمعالكم يتحسوا نحافتكم حسوا نمعالكم يتحسوا نهزكم حسوا نبعلهم هيتحسوا نهاجركم حسوا إذا عينات ملتي زينا ونياتو أول سأسأل إيش كرتوس نبعله لكون سأسأله نهزوا إليو العالم دحنتي إليو دك سبعة دحنتي إليو نمدر نقول فطور دحنتي إليو سأسأله مسكلون كم زي زرينا مالتيو مسكل عبابا مسكل عبابا مسكل عبابا نشوبا عبابا عدي عبابا نشوبا بعل مسكال دمرا بسعبتي امنت كريستنا ابا دباباي بدمو كنتات كاب زخبرو هايمانوتاوي بعلات حديوم بعل مسكال يسوع كريستوس ندق سبات نمدحنا مدراو زمصل اوان اب مسكال تسقيلو ابي واغا زخفللو بمخانو ببعمتو نزيو علتا يسوع كريستوس نمذكر كم زبعل አካዲ ስራሕ ቤተ ክህነት ክፍላተ ከተማታት የካን ለሚኩራን መልአከ ምህረት ዘካርያስ ነኢቲቪ ትግርኛ ገሊጾም ናዝሬት በሪሁ አዘላሪባቶም አላ بعل مسكال داميرا أب مفارق ورحي مسكرم بسعبت امنات كريستنا أبا دباباي زخبر عبي هيمانتاو بعليوم بعل مسكال داميرا زلو هيمانتاو ترجمن زخبر له مخنياتن عملكيتنا مس أكاد سراح بيت كنات كفلاته كتماتات يكان لمي كوران تخونو ملأك مهرت زكارياس أبز جبرنا يوت أنحيت بعل مسكال ما بجسيو متحف قدس كوينو قويتا يسوس كريستوس ندك سبات نمدحان أب مسكال تسقيلو دومون سجون زفسسلون واجاز خفللون بمخانو وعلتو خين الرسع نعون مذكر زخبر بعل مخانو يبرهم مسكال قداي من نشاو قدس مصحفاتنا
بعل مسكل ملعليو قدس مصحفناي بزبلت ድማ ጎይታና ኢየሱስ ክርስቶስ ካብ ሰማያት ዝወረደሉ ካብ ድንግል ማርያም ዝተወለደሉ ምክንያት ሰብ ንምድሓን ስለዝኾነ ኣብዛ ምድሪ ጸኒሑ ኣብ መወዳእታ ዋጋ ዝኸፈለልና ደብዳቤ ዕዳና ዝቀደደልና ብዝቆረስ ስጉን ዘፍሰሶ ደሙን እዩ እቲ ዝተቆረሰ ስጋን ዝፈሰሰ ደምን ድማ ኣብ መስቀል ብሚስማር ተወቂዑ ኣክሊል ዕሾኽ ኣብ ርእሱ ደፊዩ እዩ ስለዚ እዚ በዓል ነኽብሮ ከም ታሪክ መስቀል ብዙሕ ታሪክ እዩ ዘለዎ ብቐንዲ ግና ጎይታ ኢየሱስ ክርስቶስ ዝኸፈሎ ዋጋ ውዕለቱ ንምዝካር እዩ بعل مسكال كاب اوان ناب اوان بدمو كونتات مخبارو اماني ترجم تبعل ترديو امنتنا تناخر مخانو بزرئي مخانو بمحبار مسكال نزامنو حيلي نزخحدو دما دبدا بعدا مخانو قدس باولوس نرومي سبات بالصحافو ملئختي معرف حدا قطر 10 شمونت مغلاطو ملئك مهرت زكرياس يبرهم እንግዲህ በዓላት ያው በየጊዜው በተለያየ መንገድ በዓላት በብግዚው በስተፈላለ መንገዲ ብዙሕ አማኒ የኽብሮዩ ሰዓብተ እምነት ክርስትና መስቀል ኃይልና መድኃኒትና ኢሎምዮም ነዚ በዓል ዝኽብርዎ ቅዱስ ጳውሎስ ነሮሜ ሰባት ኣብ ዝጽሐፎ መልእኽቲ ምዕራፍ 1 ቁጽሪ 18 እንትንሪ መስቀል ንዓና ንናኣምኖ ኃይልና ከም ዝኾነ ንዝኻሕድዎ ግን ደብዳቤ ዕዳ ከም ዝኾኖም ይዛረብ ስለዚ በዓላት በብግዚው አማኒ በበዝሕ ወጽኡ እንተኽብር ወለዶ ክንደይ ዝኣክል ነእምነቱ በቕንዕና ንክርስቶስ ዘለዎ ፍቕሪ ምርዳ ብጣዕሚ ደስ ዝብል እዩ بعل مسكال اب يونسكو ممزغابو تاريخ كم زخونه بمغلاط يخون امبر بعل مسكال حواريات قديمومنا عالم زسبخو ابي واغا زتخفللون دق سبات ناطنتهم زرخبلو بعاليون يبلو በዩኔስኮ መመዝገቡ ታሪክ ነው አቢኒስኮ መምዝጋው ታሪኽዩ ኮይን ግና መስቀል ሐዋርያት ቀዲሞም ንዓለም ዝሰበኽዎ በዓል እዩ በዓል መስቀል ተራ በዓል ዘይኮነስ ብጣዕሚ ዓብይ ዋጋ ዝተኸፈሎ ደቂ ሰባት ናጽነት ዝረኸቡሉን በዓል እዩ ንቐጻሊ ቤተ ክርስቲያንና እዚ በዓል ናይ ሰላም ሓድነትን ፍቕርን ስለዝኾነ ክርስቶስ ከመይ ከም ተሰብከሉ እተርእየሉ በዓል እዩ ملا سعبت امنات ارثوذكس توحدو بيت كريستيان كم قدمو مس سعبت امنات اسلمنان كالوت امناتاتن بحبر بسلام بفقري حدنتن بعلو نكخبر ملائكه ምህረት ዘካርያስ ተላቢዮም እንግዲህ አማኞቻችን በአሁኑ ሰዓት ያው እግዚአብሔር ችን ሀገራችን ሰላም እንዲያደርግልን ሁላችን በጋራ ሆነን መጸለይ አመንትና ኣብዚ ሕዚ ሰዓት ፈጣሪ ሃገርና ሰላም ንኽገብረልና ብሓባር ኮይና ክንጽሊ ግባ መላ አመንት ተዋህዶ ቤተ ክርስቲያን በዓልና በሰላም ንኽሓልፍ ብጽሒትና ከነበርከተለና ትማሊ ቅድሚ ትማሊ ሰዓብተ እምነት እስልምና ኣብ ኣብያተ ክርስቲያናት ጽሬትና ካይዱ ነይሮም እዚ እዩ ናትና ባህሊ እዚ እዩ ናይ ቀደም ታሪኽና ኢትዮጵያውያን ስለዚ ከም ቀደምና ብፍቕሪ ሰላምን ሓድነትን በዓላትና ነኽብር ክብል ይፈቱ በዓል መስቀል ብሰዓብተ እምነት ክርስትና ካብ ዝኽበሩ ድሙቓት ሃይማኖታዊ በዓላት ሓደ ምዃኑ ዝፍለጥ እዩ መስቀል ምልክት ሰላምን በረኸትን መርአያ ፍጹም ፍቕርን ምዃኑ ምሩቕ ነገረ መለኮት ዩኒቨርሲቲ ቅድስት ሥላሴ መምህር ሃፍታሙ አድሃና ገሊጾም እቶም መንፈሳዊ መምህር ነዝበሉ ምስጣብያና ኢቲቪ ትግርኛ ብዝነበሮም ጻንሒትዩ መስቀል መግለጺ መከራ ስቅለት ቀራንዮን ልደትን ምዃኑን ገሊጾም ተወሰኻለና መስቀል ማለት ክባቢልካ መቅማጥ ማለት እንትኸውን አቀድማ ቢሎብ ዝነበረ እዋን ድማ መስቀል ገበነኛታት ዝቁጽዕሉ ዝነበረዩ እዚ ታሪኽ እዚ ንምቕያር እዩ እምበር ጎይታና መድኃኒትና ኢየሱስ ክርስቶስ ኣብዚ ብኽልተ ቅርጽታት ማለት እውን ንቁመትን ንጎንና ብዝተሰርሐ ፊደል ተ ኣብዚ መስል ቅርጺ ምንቲ ድህነትን ሓድነትን ደቂ ሰባት እንትብል ኣብ ቀራንዮም ዝተሰቐለ እንታይነት መስቀል አመልኪቶም ምስጣብያና ጻንሒት ዝገበሩ ምሩቕ ነገረ መለኮት ዩኒቨርሲቲ ቅድስት ሥላሴ መምህር ሃብታሙ አድሃናም መስቀል መርአያ ፍጻመ ፍቕሪ ምዃኑ ገሊጾሙልና መስቀል ማለት ናይ ፍቕሪ ፍጻሜ ናይ ሓድነት ድማ ምልክት ወይም አርማ እዩ ማለት እዩ መስቀል ንርኢ ከለና መስቀል ማለት መከራ ማለት እዩ መከራ ድማ ጎይታና መድኃኒትና ኢየሱስ ክርስቶስ ንደቂ ሰባት ኢሉ ኣብ መልእልተ መስቀል ኣብ ዕለት ዓርቢ ዝተሰቐለሉ ስለዝኾነ ብደሙ ነቲ መስቀል ዝቀደሶ ዝባረኮ ስለዝኾነ ንዓና ድማ መድኃኒት እዩ ስለዚ መስቀል ማለት መድኃኒት መስቀል ማለት ቤዛና መስቀል ማለት መድኃኒትና እዩ ማለት እዩ መምህር ሃብታሙ ታሪኻዊ አመጻጽኣ መስቀል እውን አረዲኦ ታሪካዊ አመጻጽኡ ንርኢ ከለና ድማ መስቀል ኣብ ብሉይ ኪዳን እውን ነይሩ በሐዲስ ኪዳን እውን ኣሎ ማለት እዩ ብሉይ ኪዳን አገልግሎቱ ነኻልእ ነይሩ አገልግሎቱ ምንታይ ነይሩ እንድሕሪልና ናይ ኃጢአተኛታት ወይ ድማ ጥፋአት ዝበደሉ ሰባት ኣብ መስቀል ተሰቂሎም ይቆጽዑ ነይሮም ማለት እዩ
ኣብ ሓድሽ ኪዳን ድማ ብዝተፈለየ መልክዑ ጎይታና መድሓኒትና ኢየሱስ ክርስቶስ ዝተሰቐለሉ ስለ ዝኾነ መድሓኒትና ኮይኑ ማለት እዩ መስቀል መድሓኒት ንስዕረት መርገም ምዃኑውን እቶም ምሩቕ ነገረ መለኮት ኣረዲኦም ወሰኣረ መርገም በዲበ ዕፀ መስቀል ዝበለው ቅዱስ ያሬድ ዲያብሎስ በመጀመርታ ንሄዋን ዘሰሓሕታ ብእጽ ነይሩ ማለት እዩ መጀመርያ ብዕንጸት ከም ዝነበረ ኩሉ ዳሕራይ ግን ኢየሱስ ክርስቶስ ኣብ መስቀል ተሰቂሉ እቲ ጽልእ ዝነበረ ኣብ ብሉይ ኪዳን ኣብ ደቂ ሰባትን ኣብ ዲያብሎስን ዝነበረ ሓድነት ጽልእ ዝነበረ በመስቀሉ ገይሩ ጽልኢ ኣባረረ ማለት እዩ መስቀል ናይ ሰላም ምልክት ተባሂሉ ናይ ሰላም ናይ ሓድነት ሚስጥር ተባሂሉ ይጽዋዕ ማለት እዩ ቅድስቲ ኢሌኒ ኣማኒት ከምኡውን ብሉያትን ሓዲሳትን ዝተማሃረት ስለ ዝነበረት ኣብቲ እዋን ገለ ሰባት መስቀል መድሓኒት ንከይኸውን ቀቢሮምዎ ስለ ዝነበሩ ንክትደልዮ ቃል ምእታዋ እቶም መምህር ኣዘኻኺሮም ቅድስቲ ኢሌኒ ኣብ 326 ዓመተ ምህረት ኣካባቢ ዝነበረት ቅድስቲ ኣደ ብሉይ ኪዳንን ሓድሽ ኪዳንን ያው ዝተማሃረት ዝሰምዐት እንደገና ድማ ተማሂራ ተኣምን ብብሉይ ኪዳንን በሓድሽ ኪዳንን ተኣምን ስለ ዝነበረት እቲ ኣብኡ ዝተሰቐለ ኢየሱስ ክርስቶስ ብዙሓት ተኣምራት እናገበረ ዝሞቱ እናልዕለ ዝሓመሙ ድማ ይፍውስ ነይሩ ኢሎም እቲ መስቀለ ክርስቶስ ድማ እንታይ ገበርዎ ቀበርዎ ማለት እዩ ኣብዚ ግዜ እዚ ቅድስቲ ኢሌኒ ንእግዚአብሔር ቃል ኪዳን ኣትያ ነይራ ማለት እቲ መስቀል ንኽተውፅኦ እቲ መስቀል ኣውፅያ መድሓኒት ንክኸውን ማለት እዩ ደመራ ማለት ቃል ግዕዝ ኮይኑ ደመረ ሓደ ገበረ ዝብል ትርጉም ዘለዎ ኮይኑ ተሓቢኡ ዝነበረ መስቀል ዝተረኽበሉ ከይዱ ኢሎም መምህር ሃፍታሙ ኣድሓና ደመራ ማለት ቃሉ ናይ ግዕዝ ኮይኑ ደመረ ሓደ ገበረ ኣከበ ካብ ዝብል ትርጉም እዩ ዘለዎ ስለዚ እቲ ደመራ ደሚራ እቲ ጢስ ዕጣን ኣትያ ነይራ ውሽጢ ናብ ላዕልና ጢስ ምስ ኸደ ግን እቲ ጢስ ናብ እናሰገደ ማለት እዩ ሰማይ በጽሑ እናወረደ ሰማይ በጽሑ እናሰገደ እናርአየ ካብኡ እዚ ምልክት እዩ ናይቲ መስቀል ኣብ ዘለዎ ቦታ ክገልጸልኽ እዩ ኢሉ ምስ ነገራ ወዲያው መስከረም 17 መዓልቲ እዚ ቆፋሮ ተጀሚሩ ብመስቀል ድማ ድሕሪ 7 ወርሒ ተረኺቡ ማለት እዩ ስለዚ ደሜራን መስቀልን ዘራኽዎም እዚዩ መስቀል ጽንዕነ መስቀል ቤዛነ መስቀል መድኃኒተ ነብስነ እናተባሃለ ጽዋዕ ቅዱስ መስቀል ንዛምንሉ ምልክት ሰላምን በረኸትን ምዃኑውን እቶም መምህር ኣረዲኦም መስቀል ባዕሉ ሰላም እዩ ወገብረ ሰላመ በመስቀሉ እዩ ዝብል መጽሓፍ በመስቀሉ እንታይ ገበረ ዕርቂ ሰላም ገበረ በመስቀሉ ማለት እዩ ስለዚ ሰላም ዝገበረ አምላክ ሰላም ዝሃበና እግዚአብሔር አምላክና እዩ ማለት እዩ መስቀል ያው ብዝተፈላለየ መንገድ እንገልጾ ንኽእልና ንኣብነት ማዕድ ንቐርብ ከለና በመስቀል ኢና ንባርኽ ንምንታይ እቲ መስቀል ኃይሊ ስለ ዘለዎ አምላካዊ መለኮታዊ ኃይሊ ስለ ዘለዎ በመስቀልና ባሪኽና ንበልዕ ከለና በመስቀልና ባሪኽና ንስራሕና ኩሉ በመስቀል ኢና ንባርኽ ኦርቶዶክሳዊት ተዋህዶ ቤተክርስቲያን ኢትዮጵያ ነዚ ትውፊት እዚ ተቐቢላ ከም ተኽብሮ እቶም ምሩቕ ነገረ መለኮት ገሊጾም ሃይማኖታዊ ክብረ በዓል መስቀል ኣብ መዝገብ ድሑራት መንግስታት ትካል ትምህርቲ ሳይንስን ባህልን ዩኔስኮም ኣብ ዘይድህሰሱ ሓድግታት ዓለም ባህላዊ ሓድጊ ኮይኑ ከም ዝተመዝገበም ዝዝከር እዩ ዜናታትና ቅድሚ ምዝዛምና ቀንዲ ነጥብታትና ክነዘኻኽረኩም ቀዳማይ ሚኒስትር አብይ አሕመድ ከም ሀገር ይወገኑ በዘለው ፕሮጀክታት ሀገር በዝበለጸ ልማዓትን ጻዕርን ወለደ መንግስት ጋር ይስራሕ ምህላው ተዛሪቡ ህዝበ ክርስቲያን ትምህርተ መስቀል ዝሓዞም ይቕረ ባህላይነት ምክኣልን ቀዳምነት ንሰላም መሃብን ብተግባር ክፍጽሞም ይግባእ ክብሉ ተሳተፍቲ በዓል ደመራ መስቀል ከተማ አዲስ አበባ ዝኾኑ ኣቦታት ሃይማኖት ገልጸዋል። በዓላት ደመራ መስቀልን መውሊድን ብሰላም ከም ዝተዛዘሙ ሓብራዊ ግብረ ሓይሊ ጸጥታን ድሕንነትን ኣፍሊጡ كرات كتاتل تنسعات تدالو زيناتات زوم كتكتاتل ጸናሕኩም ይመስሉና ቤታቸው አለው ምሰማው ስቱዲዮ ሓቢረኩም ነይራ ደግመን መላስ ዓብቲ እምነት ክርስትና እንኳን ተሽናዓሰሽ ዓመተ ምህረት በዓል መስቀል አብጽሕኩም ክብል ይፈቱ ምስ ዝተረፉ ምድላዋት ኢት ትግኛ ሓቢርኩም ጸንሑ ሰላም ጊዜ ልኩና ማም